ኤሪትሪያን ጋብላ ቲቪ። ንኣዲ ገብረ ነቲ ደርሆ ዝወዓለቶ ዝመስል ኢድ ጽሕፈተይ ካብ ማሕተም ብዝበለጸ ገይሩ ጽሒፎ ከይኣክል፣ ትግርኛ እውን ሰዋስውን ስርዓተ ነጥብን ኣለዎ ብምባል፣ እቲ ንኣይ ሰኣን ክእለተይ ዝጎደለኒ ብኣገባብ ኣሪሙ ንኣንበብቲ ኣሕዋተይ መታን ብዘይጸገም ከንብብዎ ኢሉ ኣጽፊፉን ኣነጺሩን ጽሒፍዎ ኣሎ እሞ፣ ኣንቢብኩም ምስ ወዳእኩም ከተመስግኑለይ ተስፋ እገብር። ተኪኤ ተስፋ ይበሃል። ሞያይ ምህንድስና እዩ። ኣብ ጂኦተርማል ሰሪሐ ኣለኹ። ድሓር ግን ናብ ስነ ጽሑፍ ኣዘንቢለ፣ ኣብ ስነ ጽሑፍ ከዓ ኣስታት ተዋሕዶ ሕጂሲ ካብ ናጽነት ጀጆ ናብ ቁሩብ ኣብ ክፍሊ ጸዓት ሰሪሐ። ኣብ ክፍሊ ጸዓት ምስ ሰራሕኩ ድሕሪኡ ናብ ስነ ጽሑፍ ኣዘንቢለ። ኣነ ንኣቶ ኣዲ ገብረ ደድሕቲ ናጽነት ናብ ኤውሮጳ በጺሖም ዝተመልሱ ኤርትራውያን ስለ ዝነበሩ፣ እታ መግዛእቲ ሲኞራ ትብል ብኣቶ ገብረ እግዚኣብሔር ገብረመስቀል ዝተጻሕፈት፣ ግን ኣቶ ኣዲ ገብረ ዝኣረሞ ናብቲ ሰዋስው ዝሓለወ ኣጸሓሕፋ ኣሪሙ እሞ ብኢድ ተጻሕፈ። እዛ ሕጂ ትሪእዋ ዘለኹም ማለት እዩ። በዚኣ ተላለየዮ። ናይ ብሓቂ ከዓ ንኢደዮ። ምኽንያቱ እቲ ኣነ ዝደልዮ ዓይነት ኣጸሓሕፋ ስለ ዝኾነ፣ ብከምዚ ዓይነት ኣገባብ ተጸሓፍ መብዛሕትኡ ዛንታታት ዓድና ኣዝዩ መሳጥን ተነባባይን ምኾነ ብዝብል እዩ። እቲ ገና ባጽዕ ምስ ተታሕዘት ኢና እዚኣ ረኺብያ፣ ገና ናጽነት ከይተረኸበ ከሎ እያ። ኣብዚ ገዛና ሲ 2 ዓመት፣ ምኽንያቱ ገሊኦም ኤውሮጳ በጺሖም ዝመጹ ኤርትራውያን ስለ ዝነበሩ፣ ካብኡ ሒዞማ ዝመጹ እዮም። ሕጂ እቲ 2 ዓመት በዚኣስ ምሸት ምሸት ካብዚ ነንብብ ነርና እዞም ጎረባብቲ። ኣዝዩ ጥዑም ምቁር፣ 10 ግዜ ኣብ ዝኾነ ሰዓት ኣንቢብካ ዘይትምኖ። ከምኡ ዝገበረ ከዓ ሰዋስው ናይ ኣቶ ኣዲ ገብረ እዩ። እምበር ዛንታ ጥራይ ኣይኮነን። ዛንታ ናይ ብሓቂ እቲ ኣቶ ገብረ እግዚኣብሔር ገብረመስቀል ብዘይ መጠን ዓላ ዝኾነ ዓይነት ኣዘናትዋ ኣለዎ። ግን እቲ ካብ ኩሉ ዘንእዶ ከዓ ሰዋስው ብዝሓለወ መገዲ ስለ ዘቕረባ ክምስገን ይግባእ። ኣቶ ኣዲ ገብረ ከዓ ሳላ እዛ መጽሓፍ እዚኣ ኣነ ናይ ብሓቂ ዕድል ገይረ ብኣቢለ ተላልየዮ። ብድሕሪኡ ድሕሪ ናጽነት እውን ተራኺብና ተፋሊጥና ብስርዓት። ስለዚ በዚ እየ ዝፈልጦ። ኩላትና ከምዚ ኣቶ ኣዲ ገብረ ሰዋስው፣ ሰዋስው ሲ ጽቡቕ ገይሩ ካብቶም ጽቡቕ ሰዋስው ዝመልኽ ሰብ ኣቶ ኣዲ ገብረ እዩ። ካብቶም ሒዶት ናይ ሰዋስው ሰባት ዘለውና እውን ንሱ እዩ። ስለዚ እቲ ኣድንቖይ ኣብኡ ምንም ሳይ ዝገብሮ የብሎን፣ ግን ኣውራ እቲ ንዑ ዘድንቖ ሲ እቲ ሰዋስው ዳርጋ መብዛሕትኦም ምሳና ተምሃሮ ዝነበሩ ካባና ንላዕሊ ትግርኛ ዝፈልጡ ነበሩ። እንታይ ከም ዝወረዶም ገዲፎሞ ሰዋስው ዘየድሊ ኮይኑ ተራእዮም። ንምንታይ ከም ዝኾነ ይርዳእንን። ኣቶ ኣዲ ገብረ ግን ክሳዕ ሕጂ ብኡ ይጽሕፍ ስለ ዘሎ ናይ ብሓቂ እድንቖ እየ። መጽሓፍቲ እውን ካልኦት እቲ ሰዋስው ናቱ ኣንቢበ፣ ካብኡ እውን ሰዋስው ክጽሕፍ ከለኹ እውን ተወኪሰ እየ። ምኽንያቱ ናይ ብሓቂ ዝእመን መጽሓፍ ስለ ዝኾነ፣ ብዙሕ ዝደኸመሉ፣ ብዙሕ ከዓ ዘስተንተነሉ ስለ ዝኾነ ተኣማኒ ምንጪ እዩ። ስለዚ ኣዲ ገብረ ሲ ከም ኣያና መጠን ኣብ ልዕሊኡ ከዓ ከም ፈላጥ ናይ ቋንቋ ኣብ ሃገርና ሓደ ዓቢ ክብሪ ክወሃቦ ዝግብኦ ሰብ እዩ። ሰላም ዝኸበርኩም ተኸታተልቲ፣ ንሎም መዓልቲ ምስ ሓደ ኣቦ ዕላል ከነካይድ ኢና። እዚ ዕላልና ድማ ኣብ ዝሓለፈ ዓመታት ወይ ድማ ናይ 70 80 ዓመታት ክንዝክር ኢና። ከምኡ እውን ዓቢ ትምህርቲ ክንቀስም ተስፋ እናገበርና፣ ናይ ሎም መዓልቲ ጋሻና ኣቶ ኣዲ ገብረ እዩ። ስለዚ ኣብ ቤቶም ተረኺብና ሎሚ ስፍሕ ዝበለ ዕላል ክንገብር ኢና። ምክትታል እናዓደምና መደብና ንጅምር ኣለና። ሓራይ ኣቶ ኣዲ፣ ብመጀመርታ እንቋዕ ደሓን መጻኻ። እንቋዕ ደሓን ጸናሕኩም። ሓራይ፣ እስከ ምስ ነብስኻ ከተላለየና። ኣዲ ገብረ መን እዩ? መዓስ ተወሊዱ? ኣበይ ተወሊዱ? እወ፣ ቅድሚ ንኣዲ ምግላጸይ ሓጎሰይ ክገልጽ። እሱ ኸኣ እንታይ እዩ? ታሪኽ ኣቦታትኩም፣ ሕሉፍ እዋን፣ ንሕና ዝሓለፍናዮ ግዜ ክትፈልጡን ክትቀስሙን ኢልኩም መጺእኩም ዝሓተትኩምኒ ኣዝየ እሕጎስ። ምኽንያቱ ኣነ ንገዛእ ርእሰይ ክነግር ስለ ዝፈቱ፣ ዝንገር ሰብ ብምርካበይ ተሓጒሰ ኣለኹ እሞ፣ ንስኻትኩም እውን ነዚ ሕቶ እዚ ክትሓቱ እንቋዕ ደሓን መጻእኩም። የቐንየለይ። ንሕና ኸኣ የቐንየልና። ዝኾነ ኮይኑ፣ ስመይ ኣዲ ገብረ እዩ፣ ፍልይ ዝበለ ሽም እዩ። ኣዲ ገብረ ብ13 ወርሒ 2 1940 እዩ ተወሊዱ። እየ ተወሊደ ክብል፣ ተወለድኩሉ ቦታ ልክዕ እዚ ቦታ እዚ እዩ። ኣብዛ ህድሞ እዚኣ እየ ተወሊደ። ልክዕ ቅድሚ 85 ዓመታት ኣብዚኣ ተወሊደ። ካብ 85 ዓመታት ድሮ ሓደ ወርሕን ክልተ ቅነን ኣቢሉ እውን ድሮ ከይዱ ኣሎ ማለት እዩ። ዝኾነ ኮይኑ፣ ኣዲ ገብረ ብዕለት 13 ወርሒ 2 40 እየ ተወሊደ። እቲ ዝተወለድኩሉ ቦታ ኸኣ እዚ ሕጂ ዘለናዮ ቦታ እዩ። ሓራይ፣ ኣብዚኣ ክሓተካ፣ ዕለት 13 ወርሒ 2 1940 ተወሊደ ትብል ኣለኻ። እወ። እንታይ ይገርመኒ ኣሎ፣ ኣነ ንባዕለይሲ፣ 2 ዓመት ተደመሮ ወይ ዝጎደለ እየ እቲ ዕድመይ ዝፈልጦ እምበር ብልክዕ ኣይፈለጥኩዎን። እዚ ካበይ መጺኡ? ብኸመይ ኢኻ ልክዕ ክትፈልጦ ክኢልካ? ክልተ ጽቡቓት ዕድል ኣለዋኒ ዝረኸብክወን። ኣደይ ዘካሪትን በላሕን እያ ሰበይቲ እያ ነይራ። ነደ ኮይና ክንእድ ዘይኮነ፣ ጋብር የካቲት ኢኻ ተወሊድካ ኢላ ከተዕብየኒ ይዝከረኒ። ድሮ ወዲ 5 ዓመት ከለኹ ጋብር የካቲት ሒዘያ እየ። 6 ዓመት ክመልእ ከለኹ ጋብር የካቲት ምስ መጸት፣ ጋብር የካቲት ኣብቲ እዋን እቲ ብቆጻጽራ ግእዝ 5 የካቲት ማለት እዩ። ኣብቲ ዓመት እቲ 1940 ሊፕ የር ስለ ዝነበረ፣ ብ8 መዓልቲ እዮም ዝፈልጡና ነይሮም ናይ ፈረንጂ። ስለዚ ዕለት 5 ብግእዝ፣ ዕለት 13 ብፈረንጂ ከም ዝነበረት ኣረጋጊጸ፣ ድሕሪኡ ባዕለይ እየ ዝቖጽሮ። ዓመት መጸት፣ 6 መሊኤ፣ 7 መሊኤ፣ 8 መሊኤ እናበልኩ እየ ዓብየ። ስለዚ ናተይን ናይ ኣደይን ናተይ ከኣ ምዝካርን እዩ ነዚ ዓቂብዎ ዘሎ። ሕጎስ ከኣ። ጽቡቕ። ኣዝዩ ደስ ዘብል እዩ። እንታይ ክሓተካ ደልየ፣ ሕጂ ኣርባዕተ ኣስመራ፣ ብሓፈሽኡ እዚ ንሪኦ ዘለና ከባቢ እዩ። ኣብቲ ግዜ እቲ ኣርባዕተ ኣስመራ ከመይ ትመስል ነይራ? እቲ ህንጻታት፣ ኣብዚ ዝነበረ በዝሒ ገዛውቲ እንታይ ይመስል ነይሩ? ሓቅኻ ዘሕትት እዩ። ኣርባዕተ ኣስመራ እቲ ዝበዝሕ ህድሞታት እዩ ነይሩ። ብዘበን እንግሊዝ ኣነ ዝዓበኸሉ ግዜ ኣብ ክንዲ ኣርባዕተ ኣስመራ ሃዳሙ እናተባህለ ዝጽዋዓሉ እውን ነይሩ እዩ። ደቂ ከተማ ሃዳሙ እብሉ፣ ንኣብነት ነኽርያ ኣጓዱ እብልዎ፣ ከምዚ እናበልካ እዩ ነይሩ። እዛ ዘለናያ ደንበ ሕጂ ኣብዚኣ እንዳ ኣቦይ ዕዋንኪኤል ካብ ኣባሓጎይ ዝመጸት ህድሞ ነይራ። በዛ ድሕሬና እንዳ ኣቦይ ርእሳት ነይራ ህድሞያ። በታ ኮይንኣ እንዳ ኣቦይ ኮረሪ ነይራ ህድሞያ። እዘን ኣብዚ ቅድመይ ዘለዋ ድማኒ እንዳ ኣቦይ ቀሺ ገረመስቀል ይበሃሉ፣ እንዳ ኣቦይ ቀሺ ሙሴ ይበሃሉ፣ እንዳ ኣቦይ ተብኖ ዝበሃሉ ሰለስቲኤን ህድሞታት ይዝከራኒ። ልዕሌና ዘሎ ብምሉኡ ህድሞታት እዩ ነይሩ። ስሕት ኢልካ ኢኻ መረብዓት ትርኢ ነይርካ። ምናልባት ኣብ ሕቶኻ ከይበጻሕካ ክምልስ ክፍትን፣ ማጭሆት ደቂ ኣርባዕ ኣስመራ ተዓዲሎም ዝተዋህብዎ መሬት ናይ ማጭሆት ሸይጦም፣ እታ ናይ መረባዕ ምስራሕ ግዲ ባህጊ ነይራቶም ኮይና፣ መብዛሕትአን እተን ህድሞታት ኣፍሪሶም መረባዓታት እዮም ሰሪሖም። እዘን መረባዓታት መዓስ መስለኩም? ኣብ መወዳእታ ወይ ካልኣይ ክፋል ናይ ስሳታት እዩ። ኣብ 68፣ 69 ክሳዕ 70 ዝነበረ ግዜ። እሰን ተሸይጠን ተኣንጒደን ነተን መሬት፣ ግን መረባዓታት ድማ ብኣርባዕ ኣስመራ ሰፊሩ። ኣርባዕ ኣስመራ ካንሸሎ ወይ መከባብያ ዝበሃል ነገር ኣይንፈልጠሉን ኢና ነርና። ካብ ሓደ ደንበ ንኻልእ ደንበ ኣንዊሕካ ኢኻ ክትርኢ ትኽእል ነርካ። ሕጂ ግን ብመከባብያ ስለ ዝተመልአ፣ ኣነ ንገዛእ ርእሰይ ዝዓበኹሉ እንዳ በዓል ኣቦይ መን እየ በጺሐ ኢለ ዘጠራጠረሉ ኩነታት እዩ በጺሑ። ምኽንያቱ ኩሉ ተኻቢቡ፣ ኩሉ ሓደ መስል፣ ኩሉ መረባዓታት ኮይኑ። ስለዚ ኣርባዕ ኣስመራ ብዙሕ እዩ ተለዊጡ ኣብ ዕድመይ ጥራይ። መነባብሮኸ ከመይ ትዝክሮ? ማለት እዚ ከመይ ዓይነት መነባብሮ እዩ ዝመርሕ ነይሩ? ንኣብነት መጓዓዝያ ከነምጽእ ንኽእል፣ እንታይ ኢኹም ትጥቀሙ ነይርኩም ኣብቲ ግዜ እቲ? እወ። ልክዕ ብሓፈሽኡ ናይዛ ዓዲ ቅድም መነባብሮ ክብገስ፣ መነባብሮና ብማሕረስ እዩ ነይሩ። ስሕት ኢልካ ከምዚ ናይ ስድራና ዕድል ዝረኸበ ኣቦይ ኣብ ልዕሊ እታ ናይ ማሕረስ ዕይኡ መካኒክ ክሰርሕ ስለ ዝነበረ ቁሩብ እቶት ይሓይሽ ነይሩ ማለት እዩ። ከምህረና እውን ክኢሉ። ብሓፈሽኡ ግን ብእግሪ ምኻድ ናተይ ኢልዎ እዩ ነይሩ፣ ሰብ ተቐኒትዎ እዩ። ዛንታ ክኾነኩም ካብዚ ርባዕ ኣስመራ ጀንዮ ንመሃር ነርና። ኣነ ምዕባየ ሓወይ፣ ኣቦይ ዘዕበዮ ምንኣሰይ ከዓ ወዲ ሓወይ። ስልጣንያና ምሳሕና ሒዝና ነዚ ናይ 6 ኪሎ ሜተር ጉዕዞ ንኮ ንኸይድ፣ ናይ 6 ኪሎ ሜተር ጉዕዞ ድማ ንምለስ። ስለዚ ኣጋር ልሙድ እዩ ነይሩ። ብገርም እዩ፣ ምናልባት በቲ እዋን እቲ ዝለመድክዎ እውን ክኸውን ይኽእል። ኣነ ብእግሪ ከይደ ደኺመ ኣይፈልጥን ኣብ ህይወተይ። ስለዚ መጓዓዛ ደኣ ኣበይ ክርከብ? ታክሲ ዘይሕለም እዩ፣ ኣይተኣትዋን። ኣውቶቡስ መን ክኸፍሎ እምበር፣ ካብዚ ንጎዳይፍ ዘብጽሕ ብ15 ሳንቲም ነይሩ። ብ10 ሳንቲም ሂብካ ድማ ንኽሳዕ ፋርማሲ ሓማሴን ማለት ኣብ ማእከል ከተማ ክትበጽሕ ትኽእል ነርካ። ቁሩብ ዕብይ ምስ በልና ወይ ክንሰርሕ ምስ ጀመርና ግን ብኣውቶቡስ ምኻድ ጀሚርና። ሓራይ ጽቡቕ። እስከ እንታይ ክሓተካ ደልየ፣ እቲ ኣቀማቕማ ናትኩም እንታይ ይመስል ነይሩ? እስኪ ናይቶም ቆልዑ ሲ እንታይ ዓይነት ኣቀማቕማ ኢኹም ትቕምቀሙ ነይርኩም? ልክዕ ኣብ ምቕምቃም ክሳዕ ትበጽሕ ቁሩብ ግዜ ይወስድ ነይሩ። ከለላ ዝብልዋ ነገር ነይራ። ልክዕ ከምዛ ግልግሎ ናይ ደርሆ ተር ኢላ ከምዚኣ ትወጽእ። ካብዛ ናብዚኣ ማለት እዩ። ካብዚኣ ክሳዕ ግንባርካ ትበጽሕ። ካልኣይቲ ድማ ስድራ ቁሩብ ብፍላይ መብዛሕትኡ ዝብል ዘሎ ህዝቢ ክርስትያን ስለ ዝኾነ ንደቆም ብጽቡቕ ክዓብዩሎም፣ ሕማቕ መንፈስ ከልግሰሎም ዝምነዩን ዝብህጉን ወለዲ ድማ መስቀል ይገብርዋ ነይሮም። እዚኣን እዚኣን። ኣደይ በዚኣ እያ ኣዕብያህና ንዓና ናይ ገዛና ከምጽእ። በዛ መስቀል። በዛ መስቀል። ቆልዑ ሞትዋ ነይሮም መስኪነይቲ። ቅድሜና ብዙሓት እዮም ሞይቶማ። እሱ ጥራይ እውን ኣይኮነን። ካልእ ምናልባት ሰሚዕኩሞ ዘይትፈልጡ ክኸውን ይኽእል እቲ ዛንታ። ጎቦ ርእስኻ ምልጻይ ነይሩ። ገለ ሰሚዕኩም ተሊኹም ዛንታ። ፍርቂ ማለት ድዩ? ፍርቂ። እዚኣ፣ እዛ ሰሙን እዚኣ ትላጸ፣ ወይ ድሕሪ ክልተ ቀነ፣ ወይ ድሕሪ ሰሙን ድማ እዚኣ ትላጸ። ምስኣ ኸዓ መስቀል እያ። ሕጂ ኣነ ናይ ሓቂ ክነግረኩም፣ መልክዐይ ክፉእ ኣይነበረን ከም ቆልዓ። በዘን ጨጉሪ እዚኣ ግን ክፉእ፣ ክፉእ ኮይነ ዓብየ። ሕጂ መዓስ ኢና እንተወሓደስ ከለላ ከማን ደረጃና ንውስኽ ኢለ ነደይ ይህውኻ ነይረ። ከምጻልኩም እየ። ኣብ 9 ዓመተይ ኣቢሉ ከለላ ገይራህልና ኣደይ። እታ ጎቦ ርእሲ ግን ገና ትቕጽል ነይራ። ሕጂ ከምጻልኩም እየ። ወዲ 10 ዓመት ከለኹ ተምሃራይ ናይ ኣግኣዝያን እየ ነይረ። ዲስኩር ክገብር ተደልየ። ኣብዛ ተኪኤ፣ መጽሓፍ ተኪኤ ካባ ንሪኦ፣ ኣብታ ጠጠው ዝብለላ ነበርኩ፣ ጠጠው ኢሉ ዲስኩር ገብር ኣሎ፣ ኣብታ መጽሓፍ ሪኤ። ሕጂ ብኸለላ ጌርካ ኣብ ቅድሚ ህዝቢ ክትቀርብ፣ ኣብዚ ቀጽሪ እንዳ ማርያም እዩ ዝዕጾ ነይሩ እቲ ቤት ትምህርቲ፣ ኣሕፋሪ ስለ ዝነበረ፣ እታ ምቕምቃም ዝብልዋ ወዲ 10 ዓመት ምስ ኣኸልኩ እየ ወሲደያ። ድሕሪኣ ጽቡቕ ከይደ ማለት ተቐምቂመ። ስለዚ እቲ ምቕምቃምና እንታይ እዩ ነይሩ? ኩሉ ሳዕ እዚ እግሪ እግሪ መልጋስ ፈትዎ እዮም። ወለድና እውን ክንጉትን ኣይፈትውን እዮም ነይሮም። ሕሉፍ ሓሊፉ ኣቦይ ጨጉርኻ ተንውሕ በዚኣ ጎቲቶም ተጥፍኡኻ ከንተርፍዑኻ ኸየ ዝብለኒ ነይሩ። እቲ ናይ ባእሲ ፍርሒ ስለ ዝነበሮም። ዝኾነ ኮይኑ ሕጽር ዝበለ ብዝያዳ ግን ብክልተ ወሰን ኣጸቢቑ ዝተበልዐ ኣቀማቕማ እዩ ነይሩና። እዚኣ ከለላ ዝበልካያ ስለምንታይ እያ ትመጽእ ነይራ እዛ ከለላ? ኣለዋ ድዩ ትርጉም ኣለዋ ድዩ ዋላ እንታይ እዩ? ዝያዳ ኣዴታት ብውሉደን ይፈርሓ እየን፣ ብፍላይ ብወዳት። ተጠመትቲ ከይኮኑ ዝብል ስምዒት ነይርወን። ስለዚ ብዝተኻእለ መጠን ቁሩብ ክፍእፍእ ኢሎም እንተዓበዩ ኢለን ዓቢና ኣላ ኸዓ ነደይ። እወ። እዚ እዩ እቲ ሓደ ምኽንያቱ። ብዝያዳ ኸዓ ክትቅምቀም እውን እንዳቐምቀማይ ክትከይድ ኣሎካ። በቲ እዋን እቲ ጌጋ ክልኣለ እምበር ወይ ፍርቂ ሽልን ወይ ሽልን እያ ትኽፈል ነይራ። ኣቦኻ 5 ጂነ ዝለዓለ ማለት እዩ እንተ ደኣ ወሲዱ 100 ሽልን እየን ደሞዙ። ንኣርባዕተ ሓሙሽተ ውላድ ቀሊቡስ ሽልን ከኣ ከፊሉ ከቐምቅመካ እውን ቀሊል ነገር ኣይነበረን። ዝኾነ ኮይኑ ኣብታ ቤት ትምህርቲ ኣገዳዲ ምስ ኮነ ተጠመትቲ ክንከውን ምስ ጀመርና ግን እዛ ዝብለኩም ዕድል ረኺበ ተቐምቂመ ዓብየ። ሕራይ፣ ጽቡቕ። እቲ ኣቀማቕማ ገለ ነገር ክሕዝ ክኢለ ኣለኹ። ተስፋ ገብር እቶም ዝሰምዑና ዘለዉ እውን ገለ ስእሊ ሒዞም ክኾኑ። እወ። እስኪ ኣብ ኣከዳድና ኸነምጻእ። እንታይ እዩ ነይሩ? ናይ ቆልዑ ኣከዳድና ሲ እንታይ ይመስል ነይሩ? እንታይ ኢኹም ትኽደኑ ነይርኩም? ጫማ በሎ ዋላ እውን ልብሲ? ለንቅነ ሓደ ብጻይ ረኺበሲ፣ ስእሊ ናይ ተምሃሮ ከለዉ ርእዩ፣ ኣብ ዘበን እንግሊዝ እዩ። ተምሃራይ ብሳእኒ ዝኸይድ ኣይነበረናን፣ ናይ ሓቂ ክነግረኩም። ዋላ ወዲ ርቡሓት እውን ጥራሕ እግርና ኢና ንኸይድ ነርና። ጠፋዕ እንዳበልና። ሓደ ነዊሕ ስረ ከይገብሩልካ ጀለፍ ጀለፍ ክብል እዩ፣ ምኽንያቱ እተን እግርኻ ጥራይ ክረኣያ እየን። ኩሉ ሳዕ ሓፂር ስረ ኢና። እንተኾይኑሎም እውን ምእንቲ ዓለባ ከዋልዱ ኣዝያ ዝሓፀረት ፍርቂ ሰለፍ ተርኢ ስረ እያ ነይራ። ዳርጋ ጥራሕ ኢኻ ትኸይድ ንበሎ ወይ ድማ ሙታንታ ከም ዝገበርካ እዩ ነይሩ። ካልእ ከምፅኣልኩም ንመገደይ፣ ሰፈይቲ እውን ኩላቶም ፅፉፋት ኣይነበሩን። ማለት ገሊኦም ተልመዴን ወይ ድማ ብዙሕ ዓቕሚ ዘይብሎም ኮይኖም ኣቦኻ እንተ ደኣ ክሓስረሉ ደልዩ እንዳ ዝኾነ ሰፋያ እዩ ወሲዱ ዘስፍየልካ ነይሩ። ሕጂ ንሕና እቲ ዝገበርናዮ ስረ፣ ብፍላይ እዞም ኣብ ከባቢ እዚ ዝዓበና፣ ጽቡቕ ትርኢት ኣይነበሮን። ሕጂ ንመገደይ ክነግረኩም፣ ደቂ ገዛ ኸንሻ ኣብ መጽሓፈይ እውን ሰምየ ኣለኹ። ቅንኢ ብስረ ደቂ ገዛ ኸንሻ ኢለ ጽሒፈ ኣለኹ። ቀደም እዩ። ሕጽር ዝበለ ጽቡቕ ኣሰፋፍያ፣ ዓቐኖም ዘይገፍሖም እገብሩ ስለ ዝነበሩ፣ ከም ናይ ደቂ ገዛ ኸንሻ ተዝኾነልካ ስረኻ። ሕሉፍ ሓሊፍና ኣብዚ ኣለዉ ሓደ ወዲ ሓወቦይ መዘንዳ። ነታ ስረ ሓንሳእ ወይ ክልተ ሳዕ ንዓጽፋ ነርና። ሕጽር ክትብለልና እሞ ሰለፍና ክረአ። ስረ ደቂ ገዛ ኸንሻ እናበልና ንሕበነላ ነርና። ክሳዕ ክንድኡ እዩ ነይሩ ኣከዳድና። ቅድሚኡ ግን ብዝያዳ ቤት ትምህርቲ ክሳዕ ትጅምር እጀ ጠባብ ዝብልዎ ነይሩ ኣከዳድና። ካብ በበጀዲድ ዝተገብረ ሓንቲ ከም ቀሚሽ ንበላ፣ ቀሚሽ ወዲ ስረ ኣይነበረናን። ብዘይ ስረ እሳ ትኽደን፣ ንገለ መላገጽቲ ዓበይትስ መስሓቕ ንገብሩኻ። ኣንቲ ወዲ ዲኺ ጓል ኢሎም በቲ በትሮም ግንጽል ኣብልኻ፣ "ናን ወዲ" እናበልካ ትኸደሉ እዋን ነይሩ። ክሳዕ ክንድኡ እዩ ነይሩ ኣከዳድናና መሰኪን። ደቂ ኣንስትዮ ኸ? ደቂ ኣንስትዮ ይፍለያ ድየን ዋላ ከምዚ ናትኩም ኣከዳድና እየን? ደቂ ኣንስትዮ እታ ጀለብያ መቸስ ናይ ጓል ኣንስተይቲ እቲ ክድን ትበል ዝብል ኣተሓሳስባ ስለ ዘሎ ጀለብያ ገብራ እየን። ሹት ክኸውን ይኽእል። እዚ ሓሪር ገለ ዝብልዎ ዘረባ ወይ ናይሎን ዝበሃል ዳሕራይ እዩ መጺኡ። ንሳተን እውን ሕጂ ዴና መን ኣብዚኣ ሰብ ትህሉ ሙታንታ ይገብራ ገለ ይገብራ እታ ቀሚሸን ገይረን እየን ዝኸዳ። ንመገደይ ክነግረኩም ተባኣሲት እያ ነይራ ምንያ። ምስ ወዳት ኣይትገድም፣ ምስ ገለ ኣይትገድም። ክትበኣስ ከላ እንታይ ይገብሩዋ? ነታ ጀለቢያ እዮም ዘልዕሉላ። ሕፍር ኢላ ኮፍ ክትብለሎም እሞኒ ክሃርምዋ። ናይ ሕማቓት ደቂ ተባዕትዮ ባህሪ እዩ ነይሩ። ስለዚ ክሳዕ ክንዲኦ ነይረን ኣዋልድና እውን። ዳሕራይ ግን እንግሊዝ ወፂኡ ፌደሬሽን ምስ መፀ እቲ ሰብ እውን ብመጠኑ ምዕብል ክብል ጀሚሩ። እቶም ወለዲ እውን ናብርኦም ቁሩብ ሕይሽ ክብል ጀሚሩ። ስራሓት እውን ብመጠኑ ክኽፈት ጀሚሩ። ይብዛሕ ይውሓድ ማለት እተን ኣብ ምዕቡል ቦታታት ወይ እንዳ ርቡሓት ዝቕመጣ ዝነበራ ኣከዳድነአን ነዚ ናይ ሕጂ ዘመሳሰል ኮይኑ ማለት እዩ። ደቂ ኣንስትዮ ኸ እንታይ ድቁና ነይረን? ቁነአን ገለ ፍለይ ድዩ ዋላ ካብ ዘለዋ ሕጂ? ኣዋልድ ሓቅኻ። ኣዋልድ መብዛሕትኡ ግዜ ንኣሽቱ ከለዋ ከምዛ ናህና ከለላ ሓንቲ ገብራለን እሞ ኣብዛ ድሕሪት ሓንቲ ክቢ ዘለዋ ጨጉሪ ገድፋለን ነይረን። እዛ ክቢ እናዓበየት ክትከይድ ከላ ኣብኣ ክቁንና ጅምራ። ነታ ከለላኣ ኸዓ ቆኒነን ነምፅኣ። ነቲኣ ቆኒነን ኣብቲኣ ሕጂ ክልተ ሰለስተ ዘፈር ናይ ቁና ይኾናላ። እቲ ናይ ምቁናን ስምዒት እናሓደረ መፅእ። ዕብይ እናበለት ምስ ከደት ሽዕኡ ጋመ ዝበሃል ነይሩ። እቲ ጋመ እንታይ እዩ? ነዛ ከለላ እዚኣ መሰነይታ በዛ ክልተ ወገን መትልሓ ወሲዶን ኣብዚ ጭንግዓ ትፈጥራላ። እወ። እሞ እንተ ትሕግዝና ዴና ምንያ ጽቡቕ ነይሩ እዚኣ። ጭንግዓት ዝብለካ ኣላ። እወ። ናብ ጭንግዓት ክኣቱ እየ። እወ። ሕጂ ድሕሪኡ እዚ ክብሎ ዝጸናሕኩ ጭንግዓት እውን ይመጽእ። እሱ ኸዓ እንታይ እዩ? ንናብዝን ንናብዝን ዝወድእ ከኣ ግብራለን። እዚ እናኾነ ክኸይድ ዳርጋ ኣብዚ ደረጃ እቲ ናይ ምቑናን ከለዋ እየን እቲ ናይ መርዓን ሕፀን ኣጋጣሚ ዝገጥመን መሰኪን ኣዋልድ ወዮ ቀልጢፈን መርዕወን ስለ ዝነበሩ። ምስ ተመርዓዋ ግን ሓደ ሱርጋመ ዝበሃል መርዑት፣ ከምዚ ኢሉ ናብዚ ይኸይድ እሞ ቀጺሉ ንጎኒ ከም ዝኸይድ ይገብርዎ። ካብቲ ናይ ኣንስቲ ዝተፈልየ፣ ካብ ናይ ኣዋልድ እውን ዝተፈልየ እዩ። ስለዚ እቲ ደረጃ ናይ ዕድመ ናይተን ኣዋልድ ትሪኦ ኢኻ። እቲ ምድፋን ዝብልዎ ዳሕራይ ኣንስቲ ምስ ኣኸላ እየ ዝኾንኦ፣ ዝያዳ እውን ምስ ወለዳ። ግን በዛ ሓደ ወገን ድማ እተን ደቂ ከተማ እየን ዝበሃላ፣ እዚ ናይ ጋመ ዘይኮነ፣ ጨጉሪ ርእሰን ብምልኡ ኣዘጊፈን፣ ከምዚ ሕጂ ዘለዎ ጎፈሬ ንበሎ፣ ጎፈሬ ኮይኑ ግን ብስርዓት እናተመሸጠ ይነብር ነይሩ። ኩሉ ሳዕ ኣዋልድና ነዚ ጨጉረን ተቐሊዐን ኣይከዳን እየን። መእረምያ ዝብልወን ልክዕ ካብ መንዲል ቁሩብ ዕብይ እትብል ጨርቂ በዚኣ ኣሕሊፈን ገጸን ከም ዝረአ ኣብዚኣ ኣሲረን፣ በዚኣ ድማ እታ ጠልጠል ዝበለት ናይታ ዓጽፎኣ እየን ዝኸዳ ነይረን። ምሳና ዝዓበያ ኣዋልድ ኣብ 50ታት ይኹን ደሓር እውን ኣብ 60ታት በዚ ዓይነት እዚ እየን ዓብየን። ሓራይ ጽቡቕ። ካልእ እንታይ ክብለካ ደልየ ሲ፣ ጽሬት ከ? ሕጂ ንኣብነት ክንሪኦ ከለና ኣብዚ ግዜ እዚ ሲ ጽሬት መዛረቢ እውን ኣይኮነን። ኣብቲ ግዜ እቲ ከ ጽሬትኩም ከመይ ነይሩ? ማለት ሲ እቲ ምሕጻብ፣ እቲ ሳሙና፣ ብሓፈሽኡ ምስ ጽሬት ምትእስሳር ዘለዎ ሲ ከመይ ይመስል ነይሩ? እወ። መዓልቲ መዓልቲ ደኣ ኣይትረኽቦን እምበር፣ ኣዴታት ብዝተኻእለ መጠን ከጽርያኻ ይፍትና ነይረን። ግን ኩሉ ሳዕ ትሕዝቶ ናይ ገዛ፣ እቲ ትደልዮ ሳሙናን መተሓጻጸብን ማይ እውን ንባዕሉ ብቁጠባ ይተሓዝ ስለ ዝነበረ ኣይኮነልካን፣ ማለት ከምቲ ትደልዮ ኣይከውንን። ግን ንግሆ ንኣብነት ተሲእካ ኣእዳውካን ገጽካን ከይተሓጸብካ ቁርሲ ኣይትቕረብን ኢኻ። እዚኣ ቀዳመይቲ መጽናዕቲ ናይ ውላድ እያ። ምሸት ገለ ጽጉማት ኮይኖም እንተዘይኮይኑ፣ ወዮ ኣብ ሓመድ ጥራሕ እግርኻ ክትጻወት ስለ ትውዕል፣ እግርኻ ተሓጺብካ ኢኻ ወይ ናብ ንእዲ ወይ ናብ ዓራት ትድይብ። ኣዴታት ኣብዚ ጽኑዓት ነይረን። ኣብ ቤት ትምህርቲ ጽሬት ኣዝዩ ላዕሊ ቦታ ነይርዎ። እንታይ እዩ? ተምሃሮ ጽሩያት ክኾኑ ኣለዎም። ሕሉፍ ሓሊፎም ሕጂ እውን ይህሉ እዩ። ኣጽፋሮም ከይተረፈ ከሊኦም፣ በዝን ብዝባኑን በዚ ከብዲ ኢድካን ኣርኢኻ ኢኻ ትኣቱ ነርካ። ልክዕ መምህር ምስ መጸ ኣእዳውኩም ገልብጥዎ፣ ጽሩያት ምዃንካ ተርኢ። እንተ ደኣ ረሲሑ ግን መቕጻዕቱ ይረክብ ብዝተፈላለየ። ስለዚ ጽሬት እውን ቦታ ነይርዎ ማለት እዩ። ጽቡቕ። ኣመጋግባ ከ ከመይ ነይሩ? እንታይ ኢኹም ትበልዑ ነይርኩም ሽዑ? ማለት ከምዚ ሓደ እቲ ተራ ምግቢ እንታይ ይመስል? ኣብ ኣውደ ኣመት ወይ ድማ ቁሩብ ደሓን ተረኺቡ እንተተባሂሉ ኸ እንታይ ይብላዕ ነይሩ? እታ ፍልጥቲ ምግቢ ንሕና ዝዓበናላ ሽሮን ጣይታን እያ። ሽሮን ጣይታን ዳርጋ ዘይተቋርጽ እያ ነይራ። ሽሮ ጸኒሕካ ናብ ተብትሞ እንተሓሊፍካ እውን ቁሩብ ትሕጎስ። ስለምንታይ? ሓደ ደረጃ ከም ዝደየብካ ኮይኑ ይስምዓካ። ርኹብ ገዛ ስጋ ዝበልዕ ነይሩ እዩ። ግን እንዳ ኩሉ እውን ኣይኮነን እቲ ስጋ ዝርከብ ነይሩ። ብዝያዳ ኸኣ ስጋ ኣብ ኣውደ ኣመት ደኣ እዩ ተሓሪዱ ትረኽቦ እምበር፣ ኣቦታትሲ ስጋ ተሰኪሞም ዳርጋ ብዙሕ ግዜ ኣይመጹን እዮም። ግን ውሑዳት፣ ከምዚ ክብሎ ዝጸናሕኩ፣ ርኹባት እንተ ደኣ ኮይኖም፣ ገለ ናይ 25 ሳንቲም ወይ ናይ 50 ሳንቲም ኣብ ኢዶም ሒዞም መጺኦም፣ ምስ ደቆም ተማቒሎም ወይ ምግቢ ተገይሩ ይበልዑ። ሽሮ ዛንታ ክኾነኩም፣ ሽጉርቲ ኣይግበራ፣ ዘይቲ ይግበራ፣ ማይ ጠሎኽሎኽሎኽ ኢላ፣ በቃ ፈለኽለኽለኽ ኢላ እታ ሽሮ ተበጥቢጻ፣ ኣብዛ ጣይታ ዝሕው ኣቢለን ጣምጣም ኢልካ ኢኻ ትበልዓ። ተወዲኣ። ከምዚኣ መብዛሕትኡ ወዲ ሓበሻ ከምዚኣ እዩ ዓብዩ። ሓደ ዛንታ ኣለውኒ፣ ነቶም ስድራ ደኣ ከየልዕል እምበር፣ ሓደ ዛንታ ከልዕለልኩም እየ። ኣብዚ ዕዳጋ ዓርቢ ሓንቲ ኮማሪት ነይረን። ኣደይ እከለ ኣይብለን እየ ደሓን። ደቂ ጓለን ጽቡቕ እዮም ዓብዮም። ኣብ ኮምቦኒ እዮም ዝመሃሩ ነይሮም፣ ርቡሓት ስለ ዝነበሩ። ሕሉፍ ሓሊፎም ቅልጽም ከይተረፈ ኣብቲ ጋቤጥኦም፣ ጋቤጣ ሒዝካ እንዲኻ ትኸይድ ንቤት እውን፣ ቅልጽም ከይተረፈ ናይ በጊዕ ወይ ናይ ደርሆ ክበልዑ ኣብ ደቂ ኣስመራ ከም ዛንታ እዩ ዝንተወሎም ነይሩ። ደቂ ኣቦይ እከለ ደኣ ዓጽሚ እንድዮም ከም ፋምፋም ዝበልዕዋ ኢልና ንዛረበሎም ነርና። እዚኦም ግን ኣዝዮም ሰሓት እዮም። ዝበዝሕ ሽሮ ይበሊዑ፣ ሓምሊ ኸኣ ከምኣ። ሓንቲ ከምጽኣልኩም። ሓምሊ መብዛሕትና ቆልዑ ኣይንፈትዎን ኢና ነርና። ከብድና ኣይመልእን ግዲ ነይሩ ኮይኑ ወይ ኣየጽግብን ግዲ ነይሩ ኮይኑ። ናይዛ ገዛና ክነግረኩም ግን ብዕድል እንዳ ቅጫ እዩ ነይሩ። ማለት ካብ ሕርሻ ዘእትውዎ እኽልስ ነይርዎም እዩ። ኣደይ ቅጫን ሓምልን ፈትፊታ እያ ትበና። ኣነ ብወገነይ ፈታዊ ቅጫ ስለ ዝነበርኩ ሓምሊ መሰደይ ክበልዕ ደሊ። ምእንቲ ምንታይ? ምእንቲ ዘን ቅጫ ክሓይኽ። እቶም ካልኦት ዝተረፉ ኣሕዋተይ መሰቦይ ሽሮኦም በልዑ። እዚኣ እያ ነይራ ዛንታ። ስሕት ኢልና ስጋ ንበልዕ፣ ከም በዓል ኢኻ ትወስዶ ስጋ ክትበልዕ ከለኻ። ሓራይ ጽቡቕ። እንታይ ክደልየ ኸዓ ሕጂ እስከ ብዛዕባ ኣቦኻ እሞ ቀድም ክንዝክር። እስኪ ኣብቲ ግዜ እቲ ንኣብነት ክንዲ ናይ ኩሉ ንውክልሲ ኣቦኻ ከመይ ዝበለ ኣከዳድና እዩ ዝኽደን ነይሩ? ከም ሰብኣይ ከ ከመይ ዓይነት ጠባይ ነይርዎም? ማለት ኣብቲ ግዜ እቲ ዝነበሮም ስብእና ከ እንታይ ይመስል ነይሩ? ኦኬ። ኣቦይ ብዙሕ ስለ ዝፈትዎ ምናልባት ብዙሕ ጽቡቕ ክነግረኩም ይመስለኒ። ጽቡቕ እዩ። ግን ናይ ሓቂ ከኣ እዩ ዝግብኦ ሰብኣይ እዩ። ኣቦይ ክልተ ኣሕዋቱ እኹላት ሞይቶሞ እዮም፣ ኣይወለዱን እዮም ከይዶም። እሱ እዩ ነዛ እንዳ ኣባሓጎይ ወራሲ ኮይኑ ኣትይዋ። ኣመጻጽኡ ሓያልን ድልዱልን ሰብኣይ እዩ ነይሩ። ኣደይ ኣዝያ ደቃቕ እያ ነይራ፣ ሓጻር እያ። ምናልባት ኣብ ቁመት እውን ዝለከመት ንዓይ እያ ኣደይ። ኣሕዋተይ ካልኦት ኩሎም ጉልቡታት እዮም። ናይ ኣቦይ እዮም ወሲዶም። ናይ ሓቂ ከኣ እዩ። ኣቦይ ሓደ ኣዝዩ ሕያዋይ ሰብኣይ ነይሩ። ኣዝዩ ሕያዋይ፣ ጥዑም፣ ጻዕረኛ፣ ብዙሕ ዝሰርሕ፣ እቲ ብዙሕ ስርሑ ክገልጸልኩም እየ። ሓረስታይ እዩ፣ ወዲ እዛ ዓዲ ስለ ዝኾነ፣ ኣብ ዓዱ ከኣ ስለ ዝቕመጥ፣ ምስዚ ኣተሓሒዙ ድማ መካኒክ ናይ ባቡር እዩ ነይሩ። ጥልያን እንታይ እዮም ዝብልዎ ነይሮም? ኣጁስታቶረ እዮም ዝብልዎ። ላዕሊ ደረጃ እዩ ነይርዎ። ነቲ ባቡር፣ ነቲ ጸሊም ባቡር በዓል ኣቦይ እዮም ዝሰርሕዎ ነይሮም። ንሱን ከምኡ ዝመሰሉ ጥልያን እዮም። እንግሊዝ ፊተር ይብልዎ ነይሮም። መካኒክ ናይ ባቡር እዩ ብሓጺሩ። ነዘን ክልተ ናብራ እዚአን ኣጣሚሩ እዩ ዝኸይድ ነይሩ ኣቦይ። ይገርመኩም እዩ፣ ለይቲ ተሲኡ ብሸቃላይ እዩ ዝሕረስ ሕርሻና። ንሸቃላይ ኣሰንዩ ብለይቲ ምስኡ ክሰርሕ ጸኒሑ፣ ሰዓት 7፣ 7:30 ንፈረቪያ ኣርኪቡ ይኸይድ ነይሩ። እዚኣ መነባበሩ እያ። ምሳዕ ሓንቲ መኽሰብ ዝኸሰብኩዋ ክነግረኩም እየ። ኣቦይ ለይቲ ትስእ ስለ ዝነበረ፣ ኣደይ እውን ሕያወይቲ ፈታዊት እያ። ሓብቱ ክትብላ ትኽእል ካብ ሰበይቱ። ለይቲ ተሲኣ ገዓት ትግዕተሉ ነይራ። እዛ ካብቲ ኩሉ ብቀት ናይ ናብራና ኣደይ ኣብ ጠስሚ ዝመፀ ለጋስ እያ ነይራ። ኣቦይ ጠስሚ ክበልዕ እዩ ኢለ ስለ ዝሓስብ ኣነ ዝጎራሕኩ ነይረ ኣብቲ ገዛና። ቀስ ኢለ ነዛ ኮበርታይ ቅልዕ ኣቢለ ኣቦይ ከም ተሰእ ምስ ተርእየ ምስ ብድድ ዝብል ነይረ። ኣቦይ ኮኾብ ኣርእየኒ ገለ ርእየኒ እናበልኩ እዞም በዓል ነብረጤል ዘሎ፣ በዓል ኮኾብ ሸውዓተ ዘሎ፣ በዓል ሊሐ ዘለዉ በቲ እዋን እሲ ምስ ፈለጥኩም ኣብ መጽሓፈይ ኣስፊረዮም ኣለኹ። ኣቦይ ክሳዕ ክንድኡ ጻዕረኛ ሰብኣይ ነይሩ። ሓንቲ ዛንታ ከዘንትወልኩም እየ። ሓንቲ መምህር ናይ ንተኪኤ ዝመሃረቶ ኣደይ ጸሃይቱ ኢሉ ጽሒፉላ ኣሎ። ብቐዳማይ እውን ብቓል ኣዕሊለ ነይረ። ቀጻዕ እያ ኣደይ ጸሃይቱ ምሂራትካ ዶ ኢለስ ቀጻዕ እወ ኢሉኒ። ኣደይ ጸሃይቱ ጥዕና ስለ ዘይነበራ ናይ እግሪ ሓደ እዋን ንማይ ውዑይ ክትከይድ ነይርዋ። ማይ ውዑይ ክትከይድ ሰብ ዘሰንያ ኣድልይዋ። ካብዚ ፌሮቪያ ክሳዕ ጊንዳዕ ብባቡር እያ ትኸይድ። ነቦይ ዝኸውን ገንዘብ ግን ኣይነበረንን ንጊንዳዕ ዘብጽሕ። እሱ ክዝክር ከለኹ እየ ነቦይ ዝሓስብ። ኣቦይ ኣብዚ ፌሮቪያ ኣስቂልዋ፣ በዚ በዓል ድርፎ ብገለ ብገለ ገይሩ ኣቋሪጹ፣ ጊንዳዕ ክበጽሕ ከሎ ባቡር ማዕሪኡ ኣትየ። ማያት ከሞምሲ ብሓንሳእ ኣቲና ኢሉ ከዘንትወለይ ይዝከረኒ። ክሳዕ ክንደይ ሓያል ሰብኣይ እዩ ነይሩ ኣቦይ፣ ይገርመኒ። ክሳዕ ክንደይ ምቕሉል ከኣ ንዘምኡስ ኣብዚ ኣስቂሉስ፣ ኣብቲ ኸ ንምንታይ መስለኩም ንጊንዳዕ ከይዱ? በቕሊ ኣስቂሉስ ንማይ ውዑይ ንኽሰዳ። ኣቦይ ክሳዕ ክንድኡ እዩ ነይሩ። ዘሕለፎ ጻዕርን ዘሕለፎ ኩነታትን ክሓስብ ከለኹ፣ ኣቦይ እንታይ ዓይነት ሓያል ነይሩ፣ እንታይ ዓይነት ጥዑም ነይሩ። ንዓና ኸኣ ጥዑም፣ በቃ ኣብዛ ትሕቲ እግሩ እንኣቱ ውላድ ኢና ነርና። በቦይ ክመጽእ። ኣከዳድንኡ ከ እንታይ ይመስል ነይሩ? ኣዝዩ ለዋህ ኣቦ ነይሩ ማለት እዩ። ክልተ ወገን እዩ። ወዲ ከተማን ወዲ ሃገረሰብን እዩ ዝመስል። ወዲ ሃገረሰብ ክብለኩም ከለኹ እውን እቲ ናይ ሃገረሰብ ጭው ዝበለ ጥቢቆ ገለ ይከውን። እጀ ጠባብን ስረን ብስርዓት ሞዳንግሌዘ እዩ ዝገብር። ጋቢኡ ገይሩ ግሩም ሰብኣይ ነይሩ ብዘይ ቃል ዓለም። እሱን ጭሕሙን ጻዕዳ ጭሕሙን ኣነ ከምኡ እየ ዝፈልጦ። ኣብ 43 ዓመቱ እዩ ወሊድኒ ኣቦይ። ግን ነቦይ ጨሓምን በራሕን እየ ዝፈልጦ። ካብ ሶኒ ክሳዕ ቀዳም ፍርቂ መዓልቲ ዘሎ ግዜ ግን እታ ናይ ፌሮቪያ ስራሕ ካኪ ተኸዲኑ መንጠልያ ብላዕሊ ገብሩ ነይሮም ኣብቲ እዋን እቲ መንጠሊና ገይሩ ንስርሑ ክመላለስ እዩ ዝረኣየኒ። እዛ እያ ነይራ። ጽቡቕ፣ ጽቡቕ፣ ኣዝዩ ጽቡቕ ዝኽሪ ኢኻ ሂብካና። ንእግረ መንገዱ እውን እቲ ናይ ቀደም ዝነበረ ኣነባብራ እውን ንኽንፍትሽ ይሕግዘና ኣሎ። እስከ ብዛዕባ ናይ ኣዴኻ ኸ ንምጻእ። ኣዴኻ ከመይ ዓይነት ኣደ እያ ነይራ? እቲ ትኽደኖ ዝነበረት፣ እቲ ለውሃታ እኳ ክትንክፍ ጸኒሕካ፣ እስኪ ብዛዕባ ኣዴኻ ኸ? ልክዕ። ኣደይ ሓያል እያ ነይራ። ሓያል ክትከውን ግን ሕስምቲ ኣይኮነትን። ፈቃር እያ ነይራ። ከምዚ ክብለኩም ዝጸናሕኩ፣ ደቃ ኣብ ንእስነታ ብዙሕ ጸገም ነይርዎም ኣቦይን ኣደይን ኣብታ መጀመርያ ሓዳር ምውጽኦም። ክልተ ደቆምሲ ኣብ ሰሰለስተ ዓመት ሞይቶም እዮም። ኣብዛ ዘንበ እዚኣ ገርመኩም እዩ። ድሕሪኡ ካሕሳይ ዝበሃል ወሊዳ፣ ቅድሚኡ ኣያ ተኽለን ብጭርን ነይሮም። ካሕሳይ ዝበለቶ እውን ነቲኦም ክሒስዋ ማለት እዩ። ድሕሪ ካሕሳይ በየነ ስዒባ፣ ድሕሪ በየነ ኣዳነች ዝብልዋ ጓል እውን ከይዳታ። ድሕሪኡ ግደን ኣነን ስዒብና። ዝኾነ ኮይኑ እታ ገዛ ብመጠኑ ሰሲና። ኣደይ ፍርሒ ናይ ውላድ ነይርዋ መስለኒ፣ ኣነ ከም ዝብሎ። ሕጂ እዚ ዳሕራይ መሰ ዝተባሃልነሎ ምስ ምንያ መስዕለልናሉ እየ። ኣደይ ሲታ ኮይና ጨካን እብል ነይረ። ጨካን ኣይኮነትን፣ ፈራሕ እያ ነይራ። ደቃ ስለ ዘጥፈአት፣ ንስኻትኩም እውን ከይትጠፍእዋ እያ ትፈርሕ ነይራ ኢላ፣ ኣነቓቒሓ ንክብለኩም እኽእል። ዝኾነ ኮይኑ ኣደይ ኣብዚ ገዛውቲ ኣዝያ ፍልጥቲ እያ፣ ውርይቲ እያ፣ ብሓይላ። ኣቦኣ ንኣምን እዩ ዝበሃል። ኣነ ጓል ንኣምን ምስ በለት ዝቐርባ የለን። ክንዲዚኣ እያ ትኸውን፣ ግን ሓያል እያ። ሓደ ክንድኡ ከዓ ልግሲ ነይርዋ። ቅጫ ደይደመትን ጎጎ ደይደመትን ዘይበልዐ ኣብዚ ከባቢ ወይ ኣብዛ ገዛና ዝሓለፈ የለን። ኣብ ሽወደን ኮይና ድሕሪ 40 ዓመት ከምኡ ዘዘንትዋላ ሰባት ኣብ ሽወደን ረኺብና። ድሕሬና እምበኣር ኣደይ ኣረገላን ምሃብ ክሳብ ምባል በፂሐ። ሓደ ካልእ ከምፅኣልኩም፣ ኣደይ ደድሕርዛ መምህር ሓብታ እያ ተወሊዳ። ስለዚ እታ ገዛ ዝዓበየትን እታ ብሓላፍነት እትሕተትን ንሳ እያ ነይራ። ነቦይ ንኣምን የማናይ ኢዱ እያ ነይራ። ግን ብእዋኑ ከዓ እዩ መርዒዋ። ብዕርክነት ናይ ክልቲኦም ኣሕሙ ከዓ እዮም ተመርዕዮም ኣቦይን ኣደይን። ከየንውሓልኩም ዘረባ እምበር ኣደይ ፀሃይቱን እቲ ምዕባዩ ነቦይን እዮም ተሓፃፂዮም ነይሮም ብናይ ወለዶም ምኽንያት። ኣደይ ፀሃይቱ ምስ ሓመመት ንበለዛ ኣብ ሚስዮን ኣእትዮማ። ብኣ ገይራ ዓብያ ከኒሻ መምህር ኮይና ኣብ ገዛ ከኒሻ ሓሊፋቶ ህይወታ። እሞ ደመት ምንኣሳን ገብረ ምንኣስ ተኽሊክኤልን ዘይመርዓዎም ኢሎም ብናይ ወለዲ ቅያር ናይ ፀሃይቱን ተኽሊክኤልን እዮም ተመርዕዩ። ዛንታ እዩ እዚ። ናይ ሓቂ። ኣቦይን ኣደይን በዚኣ እዮም ተቋሪኖም። ክገርመኩም ኣቦይ ወዲ 20 ዓመት እዩ፣ ኣደይ ድማ ጓል 14 ዓመት እያ ተመርዕያ። ኣብ 15 ዓመታ ነያ ተኽለ ወሊዳቶ። ሕጂ ግን እቲ መሰቦኣ ዘሕለፈቶ ልክዕ ከም ናይ ወዲ ፃዕሪ ሓያል ሰሪሕዋ፣ ብሓያል እያ ወዲኣቶ። እዚ ኣደይ ሕጂ እንታይ ይብል ኣብ መፅሓፈይ እውን ተንኪፈ ኣለኹ። ኣደይሲ ነቦይ በቲ ሓደ ወገን ሰበይቱ፣ በቲ ሓደ ወገን ሓብቱ ወይ ሓዉ ኮይና እያ ሓሊፋቶ። ብሓደ ወገን እውን እንታይ ይረኣየኒ መስለኩም? ኣደይ ኣቦይ ሓደ ኢኻ ተሪፍካ እሞ ከብዝሓካ እየ፣ ክወልደልካ እየ ኢላ ዝዓጠቐት ኮይና እያ ትስምዓኒ፣ ነደይ ክሓስብ ከለኹ። ስለምንታይ ኣብ ዝኾነ ኣቦይ ዝገብሮ ኣብዚ ባይቶ ናይ ዓዲ ክኸይድ ከሎ በትሩ ኣትሒዛ ኣብሊዓ ኣጽጊባ እያ ትሰዶ። ክሳዕ ክንድኡ እያ ፍናንን ሓይልን ትቦ ነይራ። ስለዚ ኣደይ ፈታዊት ሓይሊ እያ። ንዓና ከዓ ከም ደቃ ቀበጥበጥ የለ፣ ገለ የለ። ምናልባት ኣብ ገለ ወገን ገሊፀዮ ኣለኹ። ኣብታ ንእድና ለይቲ ኣተስያ ተስኡ ኣጽንዑ እንታይ ግበሩለይ ኢለኩም ደይ ንዓኻትኩም እዩ። ብእዋኑስ ነቒሓ ቅድሚ 75 ዓመት ዝያዳሲ ኣደይ ንትምህርቲ ዝተኣምነሉ ነይራ። ኣቦይ ብዕድል ተማሂሩ እዩ ዓብዩ። ገዛ ቢዘን እዩ ተማሂሩ ዓብዩ። በይኑ ስለ ዝኾኖም ጥራይ እዮም ቀሺ ዘይኮነ እምበር ክሳዕ ናይ ካህን ደረጃ እውን ትምህርቲ ነይርዎ እዩ። እዚኦም እዮም እንዳገብሩ። ኣካድና እንከ ናይ ኣዴኻ ኣካድና እንታይ ነይሩ? ኣብቲ ግዜ ኣደይ ስታይ ንኽዳን ነይራ። ክገርመኩም፣ ትሕፀር ደኣ እምበር ኳዕናን እያ፣ ምልእቲ እያ፣ ምልእቲ ሕቖ እያ ነይራ። ናይ ሓቂ። ክልቲኦም ተደሪቦም ክወፁ ከለዉ እንዳ ያ ገብረ ከዓ ወፁ ኣለዉ እዮም ዝበሃሉ። ካብዚ ገዛውቲ ወይ ካብዚ ዓዲ ክብል ይኽእል ኣቦይን ኣደይን ጥራይ እዮም ሰብኣይን ሰበይትን ብሓደ ክወፁ ዝረኣዩ ዝነበሩ። እንዳ ያ ገብረ ከዓ እነውለ እዮም ዝብሎም ነይሮም። ኣከዳድናኣ ከምፅኣልኩም፣ ኣቦይ ይመርፅ፣ ንሳ እውን ትመርፅ። ፅቡቅ ክዳውንቲ እያ ትፈቱ ነይራ። ዝያዳ ግን ሕብሪ ናይ ኣደይ ክሳዕ ሕጂ ዘይርስዓኒ ሰማያውን ቀጠልያን ክዳውንቲ ወይ ድማ ንቀጠልያ ዕምባባ፣ ቆፅሊ ዘለዎ እያ ትኽደን ነይራ። ዋላ እድያት ናይ ክሳያ እውን ቀጠልያ እዩ ነይሩ። ምናልባት ናይ ቀጠልያ ስምዒት ነይርዋ ክኸውን ይኽእል እዩ። ኣከዳድናኣ ፅቡቕን ድልድልትን መራፂት ፅቡቕን እያ ነይራ። ፅቡቕ። ናብ ፀወታ ክሰግር። ኣብኡ ከለኹ እንደ እተን ናይ ንእስነትካ ኩለን ክሽፍነን ደልየ ብሓንሳብ። ፅቡቕ። እንታይ ዓይነት ፀወታ ትፃወት ነይርኩም ኣብቲ ግዜ እቲ? ሕጂ ክሪኦ ከለኹ ኣብዚ ግዜ እዚ ብዙሕ ዓይነት ፀወታት ኣሎ። ኣብቲ ዕድሜና እውን ነይሩ እዩ እሞ ኣብቲ ዕድሜኹም ከ እንታይ ዓይነት ፀወታ ኢኹም ትፃወቱ ነይርኩም? እቲ ፍቱው ዓይነት ፀወታ ብፍላይ ደቂ ተባዕትዮ ትዘውትርዎ ዝነበርኩም እንታይ ይመስል? ዛንታ ኮነኩም ሕጂ እውን ኣደይ ኣብዚኣ ሓንቲ ተዋሳኢት እያ። እዚ ደንበ እዚ ገፊሕ እዩ ካብ ቀደም። እታ ህድሞ ምስ ተወደአት እዚ ጎልጎል ልክዕ ሓውሲ ድኹዒ ናይ ከብትን ገለን እዩ ነይሩ። ምስ ደቂ ገዛውትና ካብ በበይኑ ቦታታት መፂኦም ካብ ቤት ትምህርቲ ሰዓት 5 ምስ መፃና ኩዕሶ እናተሓራረና ጋንታ እንዳቆምና ብዙሓት ኢና ነርና። ገሌና ኣዱሊስ ንኸውን፣ ገሌና ማርሎሶ ንኸውን፣ ገሌና ገለ ንኸውን፣ ኣርባዕተ ኣርባዕተ እንዳኾንና ጅሮነ ንገብር። ገና ከይፀልመተ ኮና ትፅውት ትኽትኽት ኣቢልና ኣዳይ ኮራጆ ኣጆኻ እያ ክሳዕ ክንዱ እዩ ነይሩ ስምዒታ ኣይገርመኒ ኸዓ እዩ። ዝኾነ ኮይኑ ከምዚ ክንፃወት ፀኒሕና ድሕሪኡ ቁሩብ ፅልምት ክብል ምስ ጀመረ ሳልባቲ ዝበሃል ኣሎ። ሳልባቲ ተፃዊትኩም ዘለኹም ኣብ ቁልዕነትኩም? ሳልባቲ ጉያ እንዲ? እወ ጉያ እዩ። ካራቢኔሪ፣ ላድሮ፣ ካራቢኔሪ እዮም ዝብሎም። ሰራቕን ወታደርን ወይ ድማ ፖሊስን ኮይንካ ኢኻ ትፃወት። ሕጂ እቶም ገሊኦም ሰረቕቲ ኮይኖም ወፁ፣ ደሓር ክዘምቱ መፁ፣ እቶም ወታደራት ድማ ይሕዝዎም። እንተሒዞሞም ኣስርዎም ወይ ድማ ማይዶ ፀባ እናበሉ ይሰርዎም። ድሕሪ ሳልባቲ ኩባዕ ዝበሃል ነይሩ። ኩባዕ ልክዕ በብታራ ኢኻ ትፃወቶ። እሳ እውን ማይዶ ፀባ እንዳበልካ ኢኻ ዘሊልካ ኢኻ ትመፆም። እንተወዲቕካ ወዲቕካ ኢኻ ትቕየር ኢኻ። ግን ከይወደቕካ ዘሊልካ ኮፍ ክትብል ኣለካ ከምዚ ናይ ፈረስ። ኣብ ሕቖ። እወ፣ ኣብ ሕቖ። ሕጂ እዚ ትፃወቶ ዘምሲ ድሕሪኡ ኣብዚ ገዛውትና ብፍላይ እንታይ ነይሩና? ፅውፅዋይ ምንጋር። ፅውፅዋይ እፅልምተካ እንድዩ። ልክዕ ኣብዛ ገበላ እዚኣ ኮይንና ሓንቲ ፀላም እምኒ ኣቦይ ቀደም ካብ ባሕሪ ዘምፅኣ ነይራቶ ኣብኣ ኮፍ ኢልና ተኣጓጒድና ፅውፅዋይ ክንናገር ንምሲ። እዚኣ መዓልታዊ መነባብሮና ናይ ሰኑዮ ሰሉስ ነይራ። ቀዳመ ሰንበት ኣብ ካልእ ቦታታት እንዳተፃወትካ ትኸይድ። እናዓበና ክንከይድ ምስ ጀመርና ድማ ነዚ ዕዳጋ ሓሙስ ምፅዋት፣ ገዲል ዝበርሖ፣ ደሓር ከምኡ እናበልካ ኣነ ኣብ ኩዕሶ ዓለም ኣሕሊፈ እየ ክሳዕ ዝስበር። ስለዚ እዚ ፀወታና ነይሩ።